بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሐምለ ዕለት 27 ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ መድኃኔዓለም ምሕረትን ቸርነትን ኣምላኽነትን ፍቕርን ይሕደረና ኣሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ ኣሜን። ወላዲተ አምላክ ኪዳነ ምሕረት ኣደይ ልሳን አንደበት ክነኒ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ ኣሜን። ሐምሌ 27 ኢትዮጵያዊት ቅድስቲ መስቀል ክብራ ዕረፍታ እዩ። ቅዱስ አሞን ብሰማዕትነት ዓረፈ። ድንግል ዝኾነት ቅድስቲ ቴዎጲላ ብሰማዕትነት ዓረፈት። ናይ ነቢይ ሕዝቅኤል ናይ ራእዩ ዝክር እዩ። ናይ ወንጌላዊ ናይ ቅዱስ ዮሐንስ ቤተ ክርስቲያን ኣብ እስክንድርያ ዝኸበረትሉ ዕለት እውን እዩ። ናይ ወዲ ኣዳም ቅዱስ ሴት እውን ዕረፍቲ እዩ። ንሱ ድማ 205 ዓመት ነበረ። ንሄኖስ እውን ወለደ። ንሄኖስ ምስ ወለደ ድማ 707 ዓመት ነበረ። ኣወዳትን ኣዋልድን ከኣ ቆልዑ ወለደ። ሙሉእ ዕድሚኡ ድማ 912 ኣብ ዝኾነ ግዜ ብሰላም ዓረፈ። በረከቱ ይሕደረና ኣሜን። ከምኡውን ቅዱስ ሕዝቅኤል ነቢ ቅዱስ ሕዝቅኤል ዝነበረሉ ኣብ ቅድሚ ልደተ ክርስቶስ ኮይኑ ኣብ 500 ዓመት ኣከባቢ ክኸውን ከሎ ናይ ፄዋዌ ወይ ከዓ ናይ ምርኮ ኣባል እውን ነበረ። እስራኤልን ይሁዳን ናብ ባቢሎን ብምርኮ ክወርዱ ከለው ምስኦም ሓቢሩ ወሪዱ እዩ። እዚ ቅዱስ ካብቶም 4 ዓበይቲ ነቢያት ሓደ ክኸውን ከሎ ሓረገት ትንቢቱ ድማ ብ48 ምዕራፋት ዝተዋቐረ እዩ። ኣብ ዘመኑ ኩሉ ቅድስና ዘዘውትር እዚ ቅዱስ ኣብ ሕያውነቱ ዝተለዓለ ብጸጋማይ ጸጋም ጎኑ ደቂሱ ስለ ዝጸለየ 600 ምውታን ኣተንሲ እዩ። ንወገኑ ንእስራኤላውያን ብዘይ ድኻም ምሂር እዩ። ቅድስቲ ቤተ ክርስቲያን በዛ ዕለት እውን ዓብይ ራእይ ከም ዝረአየ ትምህር ቤተ ክርስቲያን እዚ ነቢ ኣብ ፈለገ ኮኮብ ካብ ዝረአዮም ምስጢራት እዚአን ይለዓላ። ቀዳመይቲ ንእግዚአብሔር ኣብ ዘባነ ኪሩብ ተቐሚጡ ክስለስን ክቅደስን ከሎ ርእዩ እዩ። ናይ ኪሩቤል ገጸ መልክዕ እውን ብጉልሒ ተመልኪቱ እዩ። ካልኣይ ኣብ መጨረሽታ መዓልቲ ትንሣኤ ሙታንን ትንሣኤ ዘጉባኤን ከም ዝግበር ተመልኪቱ እዩ። ሳልሳይ እመቤታችን ቅድስት ድንግል ማርያም ኣዴና ኖህ ህትምት ሆሃት ማርያም ሆሃት ህትምት ሆሃት ምስራቅ ማለት ናይ ምስራቅ ኣንፈት ኮይና ርእይዋ እዩ። እዚ ናይ ምብራቅ አንፈት ማዕጾ ንዘለዓለም ከምስተሓተመ ክነብር እዩ። ናይ ሓያላን ጎይታ ከይከፈተ ኣትዩ ከይከፈተ እውን ወፅዩ እዩ። ኣብ መጨረሽታ ህይወቱ ድማ እስራኤል ንኽፉኣት ኣይገድፉን እዮም እሞ ነዚ ነቢ ኣሳቕዮም ቀተልዎ። ናይ ቅዱስ ነቢ ሕዝቅያስ ምስ ኩላትና በረከቱ ይሕደረና ኣሜን። ሰማዕት ቅዱስ አሞን እዚ ቅዱስ ተርኑጥ ካብ እትበሃል ሃገር ዝተረኽበ ሰማዕት እዩ። ናብ ላዕለዋይ ግብፂ ኣብ ዝኸደ ግዜ ናይ እንዴና ገዛኢ ንሰማዕታት ሒዙ ብጽኑዕ ከሳቅዮም ከሎ ተመልከተ። ንሱ ድማ ኣብ ቅድሚ መኮንን ቀሪቡ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣምላኽነት መስከረ። እቲ መኮንን ድማ ሒዙ ዓብይ ስቃይ ኣሳቀዮ። ንምሉእ ስጋኡ ሰናጣጢቁ ምስ ደርበዮ ደጊሙ ብዓብይ ሽንካራት ሸንከሮ። ነገር ግን ጎይታና ኣጸናኒዑ ካብ ቁስሉ ፈዊሱ ጥዑይ ገይሩ ኣተንስኦ። መኮንን ድማ ምስ ስቃይ ኣብ ሰልቾ ግዜ ንቅዱስ አሞን ናብ እስክንድርያ ከተማ ለኣኾ። ኣብኡ ከሎ ድማ ጎይታና ተገሊጹ ስሙ ንዝጽውዕን ገድሉ ንዝጽሕፍን ኣብ ናይ ህይወት መጽሓፍ ከም ዝጽሕፍ
ቃል ኪዳን ምስ ኣተወሉ ሰማዕትነቱ ብሓወት ንኽፍጽም ነገሮ ሽዑ ድማ ሒዞም ጽኑዕ ብዝኾኑ ፍሉይ ስቃያት ኣሰቃይዎ ጎይታና ድማ ካብ መከርኡ እንደ ኣድሓኖ ፍሉይ ተኣምራት ስለ ዝገበረሉ ነዚ ዝረኣዩ ብዙሓት ብናይ ቅዱስ ኣሞን ኣምላኽ ኣሚንና ኢና እንዳበሉ ብምምስካር ሰማዕትነት ተቐበሉ። ካብቶም ውሽጢ ሰማዕታት ድማ ቴዎጲላ ትበሃል ድንግል ነበረት። ንሳ ድማ ናብ መኮንን ከይዳ ብጎይታና ተኣመነት። መኮንን ድማ ናብ ውሽጢ እቶን እሳት ከተታ እተዋ፣ ነገር ግን እቲ እሳት ኣይቃጸላን። ኣብ መጨረሽታ ድማ ንርእሳ ብሰይፊ ቆሪጾም ናይ ሰማዕትነት ኣኽሊል ተቐበለት። ድሕሪኡ ኣባለ ዘርኡን ኩሉ ኣካሉን ብሰይፊ እንዳቆረጹ ንቅዱስ ኣሞን ብዙሕ መሳሳቀይዎ ንኽሳዱ ብሰይፊ ቆረጽዎ። ሰማዕትነት ድማ ተቐበለ። ኣብ መንግስተ ሰማያት ድማ ናይ ክብሪ ኣኽሊል ተቐበለ። ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ከምኡውን ቅድስቲ መስቀል ክብራ እዛ ቅድስቲ ንቅዱስ ላሊበላ በዓልቲ ቤቶም ክትከውን ከላ ናይ ትውልዲ ሃገራ ወሎ ላስታ ቡግና እዩ። ንዓብይ ጻድቅ ንጉስ ላሊበላ ሰበይቱ እያ። ኣብኡ ድማ ዝተባረኸ ዝኾነ ይትባረኽ ወሊዳ እያ። ንቅዱስ ላሊበላን ቅድስቲ መስቀል ክብራን ንኽልቲኦም ምእንቲ ክምርሓው ዝኣዘዘ መልኣኽ ቅዱስ ገብርኤል እዩ። መልኣክ ቅዱስ ገብርኤል ንቅዱስ ላሊበላ ናብ ሰማይ ነጢቑ ወሲዱ ንዝሃንጾ ናይ ህንፃ ዲዛይንን ካልእን ብዙሕ ምስጢራት ምስ ኣርኣዮን ናብ ምድሪ ምስ መለሶን ደጊሙ ተገሊጹ ከምኻ ዝተመርጸት እያ ከም ልብኻ ከዓ ክትከውን እያ። ስራሓ ድማ ካብ ስራሕካ ኣይንእስን እዩ። ንሳ ዝተመርጸት ናይ እግዚአብሔር ኣገልጋሊት እያ ብምባል መልኣክ ናይ ቅድስቲ መስቀል ክብራ ንጽህናን ቅድስናን ነጊርዎ እዩ። ቅዱስ ላሊበላ 11 ብጣዕሚ ኣደናቂ ዝኾኑ ዝተፈላለየ ቤተ መቅደስ ምስ መላእኽቲ ክሃንጽ ከሎ ስለ ዝረኣየቶ ቅድስቲ መስቀል ክብራ ልባ መንፈሳዊ ተመስጦ ተመሊኡ ንዓኣ ድማ እግዚአብሔር ፈቂድላ ኣደናቂ ናይ ኣባ ሊባኖስ ቤተ መቅደስ ባዕላ ከም ዝሃነጸቶ መጽሓፈ ገድለ ቅዱስ ላሊበላን የረድእ። ንቅድስቲ መስቀል ክብራ ናብ ትግራይ እንዳመርሐ ዝወሰዳ መልኣኽ ቅዱስ ገብርኤል እዩ። ንዓኣ ኣብ ትግራይ ቅዱስ ሚካኤል ምእንቲ ክሕልዋ ምስ ገደፋ ንቅዱስ ላሊበላ ድማ ናብ ኢየሩሳሌምን ናብ መንግስተ ሰማያትን ኣውፂእዎ እዩ። ቅድስቲ መስቀል ክብራ ድማ ኣብ ትግራይ ኮይና መልኣኽ እንዳሓለዋ ካብ ሰብ ተፈልያ ብዓብይ ተጋድሎ ነበረት። ኣብ መዓልቲ እልፍ 10,000 እንዳሰገደት ብዓብይ ተጋድሎ ክትነብር ከላ ጎይታና ተገሊጹ ክብራ ምስ መስቀል ክብራ ጓለይ ምስ 36 ቅዱሳን ኣንስቲ ማዕረ ምዃኑ ነገራ። ክብራ ማለት ጸሎታ ኩሉ ማለት እዩ። እዛ ቅድስቲ ብዙሕ ሃዋርያዊት ኣገልግሎት ፈጺማ እያ። ንምሳሌ ኣብ መስቀል ውግእ ጊዜ እስላም ካብ ማዕዶ ባሕሪ እንዳፈለሱ ናብ ኢትዮጵያ ክመጹ ከለዉ ብፍቅሪ እንዳተቐበለትን እንዳኣንገደትን ሃይማኖትን ሕጊ እግዚአብሔርን እንዳመሃረት ናብ ክርስትና ከምዝኣቱን ከምዝጥምቁን ጌራ እያ። ናይ ቅድስቲ ኣዴና መስቀል ክብራ ረድኤታ በረኸታ ይሕደረና ብጸሎታ ድማ ይምሓረና ኣሜን። ከምኡውን ቅዱስ ዮሐንስ ወንጌላዊ ኣምላኽና ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ። እዚ ቅዱስ ሃዋርያ ካብ ዘብዴዎስን ካብ ማርያም ባውፍልያ ተወሊዱ ኣብ ኣከባቢ ገሊላ ዓብዩ ገና ኣብ ጉብዝንኡ ንመድሃኒ ዓለም ተኸቲልዎ እዩ። ቅዱስ ዮሐንስ ንጎይታ ቅድሚ ኩሎም ሃዋርያት ተኸቲልዎ እዩ። ብወላሓንቲ ምኽንያት ድማ ካብ ጎኒ ጎይታ ኣይፍለን ነበረ። ስለ ንጽህናኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሃዋርያት መጎስ ከፍ ዝበለ እዩ። ንጎይታ ስጋብ እግረ መስቀሉ ብምኽታሉ ንድንግል እመቤትና ማርያም ተቐቢል እዩ። ምስ እመቤትና ድማ 15 ዓመታት ተቐሚጡ መዝገበ ምስጢር ኮነ። ኣሽንኳይዶ ካብ ደቂ ሰብ ካብ ልዕላል መላእኽቲ ከማን መዓርጉ ዝዓበየ ኮነ። ሰብ እንተበቕዐ ንመላእኽቲ ክርኢ ይከኣል እዩ። ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም እዩ። ካብ ወገን ፍጥረት ድሕሪ ኣደ ብርሃን ቀጺሉ ክቡር ንሱ እዩ። በዛ መዓልቲ ድማ ቅዱስ ዮሐንስ ኣብ ንእሽቶ ኤስያ ን7 ኣብያተ ክርስቲያናት ከም ዝሰበኸ ይዝከር። እዚ ቅዱስ ድሕሪ ናይ ጎይታና ዕርገት ን7 ዓመታት ኣብዛ ዓለም ክነብር ከሎ
ዝበዝሐ ግዜኡ ዘሕለፎ ኣብ ኤፌሶን ኣከባቢ እዩ። ነቶም ህዝቢ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። 3 መዓልታት ራእይን ወንጌልን ጽሒፍሎም እዩ። ህይወት ስለዝሰበኸሎም ንሶም ግን ብዙሕ ኣሳቕዮሞ እዮም። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ ወሪድዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። ከምኡውን እዛ ዕለት ነዚ ሃዋርያ ቅዳሴ ቤቱ እያ። ኣዴና ቅድስት ቤተ ክርስቲያን ንቅዱስ ዮሃንስ ክትጽውዕ ከላ ከምዚ ትብሎ: ወንጌላዊ ሃዋርያ ሰማዕት ዘእንበለ ደም ኣቡ ቀለምሲስ ምስጢራት ዝረአየ ታኦሎጎስ ነባቢ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልዑለ ስብከት ምድራዊ መልአክ ዓምደ ብርሃን ሃዋርያ ትንቢት ቀርነ ቤተ ክርስቲያን ኮከበ ከዋክብት ትብሎ። ኣብ ልዕሊ ቅዱስ ዮሃንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳን ፍቕሪ ኣብ ልዕለና እውን ይሕደር ኣሜን። ናይ ሴት ሕያውነቱ ናይ ህዝቅኤል ድማ በረኸቱ ይሕደረና ኣሜን። ሓምለ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሴት ነቢ ወልደ ኣዳም፣ ቅዱስ ህዝቅኤል ነቢ፣ ቅዱስ ዮሃንስ ወንጌላዊ ቅዳሴ ቤቱ፣ ቅዱስ አሞን ሰማዕት። ወርሓዊ በዓላት ድማ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ በዓለ ስቕለት መድኃኔ ዓለም፣ አቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ ኩሎም መነኮሳት ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣ ማር ቅዱስ ፊልጶስ ሰማዕት። ኣነ ልዑል እግዚአብሔር እምሕል ኣለኹ ሓጥእ ካብ እኩይ መንገዱ ክምለስ እምበር ብሞት ሓጥእ ባህ ኣይብለንን እዩ ይብል ጎይታ እግዚአብሔር። ስለዚ ኣቱም ህዝቢ እስራኤል ስለምንታይ ከ እትሞቱ ካብቲ እኩይ መንገድኹም ተመለሱ ኢልካ ንገሮም። ሕዝቅያስ ምዕራፍ 33 ካብ ፍቕዲ 11 በረከት ረድኤት ናይ ኩሎም ቅዱሳና ምስ ኩላትና ይውዓል ኣሜን። ከምኡውን ሓምለ ስንክሳር ናይ 28 ንጅምር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ቅዱሳን ጻድቃን እንድራኒቆስን ወአትናስያን አቡነ ፊልጶስ ዘደብረ ሊባኖስን ዓመታዊ ናይ ዕረፍቲ በዓል ብሰላም አብጽሐና አሜን። ጻድቃን እንድራኒቆስ ወአትናስያ ክልተ ቅዱሳን ሰብኣይን ሰበይትን እዮም። ዝነበሩሉ ዘመን 400 ክፍለ ዘመን እዩ። እስከ እግዚአብሔር ዝቀደሱ ሓዳር እንታይ ከም ዝመስል ንመልከት። እንድራኒቆስን አትናስያን ኣብ ዘመኖም ካብ ንእስነቶም ጀሚሮም ቃል እግዚአብሔር ዝሰምዑ ንወለዶም ዝእዘዙ ነበሩ። ዘመኑ ኣኺሉ ብዝግባእ ናይ ተኽሊል ስርዓት መርዓኦም ፈጸሙ። 40 መዓልቲ ምስ ተፈጸመ ቅድሚ ኩሉ ነገር ክልቲኦም ኮፍ ኢሎም ተዘራረቡ። ናይ ዝርርቦም ኣርእስቲ ድማ ንፈጣሪና ብምንታይ ንሕጉሶ ዝብል ነበረ። ዝርርቦም ዝወድኡ በዘን ውሳኔታት እዮም። ቀዳማይ ኩሉ ግዜ ጋሻ ክንቅበል ኣለና። ካልኣይ ነዳያን ድኻታት ካብ ቤትና ክጠፍኡ ኣይግበአን። ሳልሳይ ጸሎትን ጾሙን ስግደትን ኣብ ውሽጢ ቤትና ኣይቋርጽን። ራብዓይ ብሓንሳብ ንምድቃስ ክንህወኽ የብልናን። ንሶም ጽቡቕ ሓሲቦም እዮም እሞ ኣምላኽ ዝሃቦም ሃብቲ እንዳመጽወቱ ነበሩ። ድሕሪ ናይ ቅድስና ዘመናት ጉዕዞ ብፍቓድ እግዚአብሔር ክልተ ቆልዑ ኣካታቲሎም ወለዱ። ነቲ ወዲ ዮሃንስ ነታ ጓል ድማ ማርያም በልዋ። ንዕኦም ምስ ወለዱ እንደገና ካልእ ውሳኔ ወሰኑ። ነዚ ንዝገበረና ጎይታ ካብ ሎማዓንቲ ንድሓር ዓራት ንፍለ ኢሎም ን12 ዓመታት ብጾምን ብጸሎትን ተወሰኑ። ህፃናት ዮሃንስን ማርያምን ብቕንዕና ዓብዮም ዕድሚኦም 12 ምስ ኮነ ክልቲኦም ኣብ ሓንቲ መዓልቲ ሓሚሞም ሞቱ። እዚ ንሓደ ወላዲ ናይ መጨረሽታ ኣሰቃቂ ፈተና እዩ። ክልቲኦም እንድራኒቆስን ሰበይቱ አትናስያን ግን ደቆም ሓቂፎም ወሲዶም ቀበሩ። እንድራኒቆስ ድሕሪ ቀብሪ ናብ ቤተ ክርስቲያን ኣትዩ ኣምሪሩ ኣልቀሰ። ግን ከምዚ በለ፣ ኣምላክ ከእዮብ
نسخة هابكا نسخة وسدكا سمكان زلعالم يبارخ إلو كدا عدا أثناسيا جن كاب بزحي حازن لبونقا كسور قرب ترفا أبناي دقا مقابر تدفئا اندا بخيت كلا قدس ملأخ لبونقا ناف سماي عرقو دقا يوحنس مريمن أبوشت جنت مس قدسان هاسيتن دستان كجبرو كلو تملكتت شعو ناب بيت تملسا نسبايا نندرانيقوس اتي زرعيتو نغرتو دسك أولم دحريو نزي وعلتاو كاب نفسنا وصاي كنهبو يلن مو إلهم كمننو تسمامعو بطعمي هابتما سلازنبرو ننديان دخاتات عكيبهم هابتي نبرتهم بيت رستم أكافيلهم ناب قدام أسكت اسكدو نسا أبناي أوالد قدام نسخة أبناي أودات أتوا نعسر تقلت عامتات بفصم تقادلو نفتاريهم تقزو أبزن زمنات ترأيهم سلا كالئ سميعهم زي فلطن بصورت جن بزي مقراص يزخاخرو نبرو دحر عسر تخلت عامتات ناي فقري أملاخ أب ناي كلتيهم لبنا أب تمسسالي ساعات تمسسالي حسب أمسأ نسو كاب أب منيت عبي أبا دانيال نسا دما كاب أد منيت أفكيدهم نب يرسالم كاب قدسات مكانات منتي كبارخ قعزو جمرو بب من قدم قروب مستوعزو ننبعلم تراعيو نسا فلت أتو نسجن بفصم كلاليا أي كعلن إزي دما طباب እግዚአብሔር እዩ ክልቲኦም እንዳعለሉ እንዳጸለዩ بالسلام ተባሪኾም ናብ ግብጺ አተመለሱ አብዘን ግዚያት ቅድስቲ አትናስያ ዘለልያ አይነበረን አካላ ብገድሊ ካብ ምልዋጡ ብዝሓለፈ ዝለበሰቶ ልብሲ ከም ናይ አወዳት መነኮስ ነበረ ኣብ ገዳም አስቄጥስ ምስ በጽሑ ጸጋ ተዋሂብዎም እዩ እሞ አባ ዳንኤል ሰብአይን ሰበይትን ምዃኖም ፈለጠ ንምንታይ ሓቢርኩም ዘይትነብሩ ወለም ንዓና ደስ ዝብለና በልዎ ድሕሪኡ ንሳ እንዳፈለጠቶ ንሱ ግን ከይፈለጣ ን12 ዓመታት ብሓንሳብ ብቅድስና ነበሩ ድሕሪዚ ዘመናት ግን ሐምሌ 28 ቅድሲ አትናስያ ሓመመት አባ ዳንኤል ስጋኡን ደሙን አቀበልዋ እሞ ዓረፈት ክገንዝዋ እንተበሉ ቅዱስ እንድራኒቆስ መልክዓ ልቢ ኢሉ እንተተመልከተ ሰበይቱ ጸንሐት በሓንቲ ጊዜ ሰበይቱን ዝፈትዎ መሓዙኡን ብምስአኑ በኸየ ንዓኣ ቀቢሮም ናብ በዓቲ ተመሊሱ ኦጎይታይ ውሰደኒ በለ ንሱ ድማ ተኸቲልዋ ዓረፈ አባ ዳንኤል ድማ ንዕኡ ቀቢሩ ጥዑም ዜናኦም ጸሓፈ በረከቶም ይሕደረና አሜን አባ ፊልጶስ ዘደብረ ሊባኖስ ዓቢ ኢትዮጵያዊ ጻድቅ ሐዋርያን ሰማዕትን አቡነ ፊልጶስ ናይ ጻድቅ አቡነ ተክለ ሃይማኖት ወዲ መዝሙር ክኾኑ ከለዉ ዝተወለዱ ኣብ ምድረ ሽዋ ኣብ 1266 ዓመተ ምህረት እዩ ካብ ንእስነቶም ጀሚሮም ምስጢር ተመራመርን መጻሕፍቲ ዝምርምሩን ዝነበሩ ጻድቅ አቦ እዮም ዝመነኑ ገና ኣብ 15 ዓመቶም ነበረ ኣብ ደብረ ሊባኖስ በኣመክሮ ን3 ዓመታት ጸኒሖም መነኮሱ ን22 ዓመታት እውን ናይ አቡነ ተክለ ሃይማኖት ወዲ መዝሙር ኮይኖም ኣገልጊሎም እዮም አቡነ ተክለ ሃይማኖት ኣብ 1306 ዓመተ ምህረት ነሐሴ 24 ምስ ዓረፉ ዝተተክኡ አባ ኤልሳዕ እኳ እንትኾኑ ን3 ኣዋርሕ ጸኒሖም ግን ዓረፉ ኣብ 1307 ዓመተ ምህረት አቡነ ፊልጶስ ናይ ደብረ ሊባኖስ አበምኔት እጭጌ ኮኑ ነቲ ገዳም ድማ ን28 ዓመታት መርሐ ድሕሪኡ ኣብ ዘመነ አጼ ዓምደ ጽዮንን አጼ ሰይፈ አርዕድን ብዙሕ ስደት መከራ እስራትን ግርፋትን ወሪድዎም እዩ ምክንያቱ ድማ ሓቂ ስለ ዝተዛረቡን ነገስታት ስለ ዝገሰጹን እዩ ኣብ ስደት ድማ ን6 ዓመታትን 9 ወርሕን ቀነየ ሃገር ብስብከት ወንጌል ዘብርህሉ ን12 ንቡራነ እድ ሓደ ዝኾኑ እጭጌ አባ ፊልጶስ ካብ ዝውለዱ ኣብ 74 ዓመትን 9 ወርሕን ኣብ 1341 ዓመተ ምህረት ዓረፉ ዝተቐብርሉ ኣብ ደብረ ዕንቁ ክኸውን ከሎ ኣብ 140 ዓመት ድማ አቡነ መርሓ ክርስቶስ ንዓጽሞም ኣፍሊሶሞ እዮም ካብ ቅዱሳን እንድራኒቆስን ወአትናስያን ካብ ጻድቅ አቡነ ፊልጶስን በረከት ይክፈለና አሜን
حملة إسران شمونتن زخبروا عمتاونا قدسان بعلات دما قدس صادقان اندرانيقوسنا أثناسيا أبونا فيليبوس صادق زدبرة ليبانوس كمون ورحاو بعلات أمانيل روح أملاخنا قدسان أبو أبراهامن إساقن يعقوبن قدستي عمتا كريستوس قدس تيودروس روماوي سماعت آمين سلازي سبعي أبوون أديون حاديقو مسابيتو حادي يخون كلتيوم كأ حدا أكالي خونو إزي مستر عبي إيو أنا جنا بخريستوسن ببيت كريستيانن مسلو اللهو سلازي نفس وكفكم نسابيتو كم نفس جيرو يفكرا سبيتون نسبعيات تخبره يبل إفسون معرف حمشته فقدي سلاسان حدن آمين بركتهم يحضرنا آمين كما قلنا عسران شعاتن سنكسار نقصل عسران شعاتن حملة بس مع أب وولد ومنفس قدوس أحدو أملاك آمين سنكسار ناي حملة عسران شعاتن حدا أملاك بزغنة بأب وولد ومنفس قدسم حملة عسران شعاتن ورحن صحاين أب إيدوم عند حازو زسأليو زنبارو أب منز بصفحات زلو كريستيان نقرن نورجن بسمم زجزتوم أبني يوحنس زت أجرا عرفتم يو نجمل بمرفق كذا أشليخو بمحلاف أحزاب أمنو زت بقى حواريا قدوس هادي وسوين نايسجاو فلسات بذا معلتي كنا بركة محلرنا آمين نسمعت قدوس ورسنا فعرفتيو نهاريا ناي قدوس هادي وس نايسجاو فلسات بزعلت كاب هاجرة سوريا ناب كتما قسطنطينية ناي قدوس حواريا تاديوس ناي سجاو فلسات كنا إزي حواريا حملة كلته أوشتي سوريا بسماعتنت مسعرفة تحريك التمثل 50 عامتات بعبي نجوس بقدوس قسطنطينيوس مخنيات نايزي حواريا قدوس سجاو ناب قسطنطينية فليسيو كاب ناي قدوس تاديوس سجا دما بزح جرامي تأمرات تجليتهم ترأيو نسو دما سماعتنت كريمي مقبالو أب عالم بهوت كله نجمل بعين مرفق أشليخو أحلفون أحزاب زأمنة دينكي هواري أيو رديت بركته مسكلاتنا يخون آمين كمون سماعت قدوس ورسنوفا إذا قدوس بجدلي ستأمدا أيو إبسكوباس النت كشموه أبزر اللي جزء كابهم هادمو بمخاط نبحان تهاجر كيدو كل التمانة قصات نبذل لوم محدري آتيو حدرة بتالي تدمع استعزازة نايك زعبير ملأخ تقليسو بقويتا ناسم تأمينو نايك سماعت النت كبري من قبل عززو عبز نجها جزء دما نتم كل التمانة قصات استعززو نقرم نسم دما مسؤو سماعت النت قبلو فتو مو دحريو نبناي كحادي مكونن كيدوم ناي قويتانا أملاخ النت مسكرو مكونن دما صنع بزخانة استفلاليه سقاياتن أساقيوم عب اسر بيت مس أصنحهم دما ناب هاجرة سنعور عند أساقية وصلهم نجر كن استعزز ملأخ مسيو كاب كله زغسلوه قوسلي يفوسهم نبرة دحريو دما سا نابت بهال هاجر وصيدهم عبو صنع سقاي أساقيوم ما كونن دما بزحات أمنتي أكيبو سلات عود أمليخو اتأزز ناي قدوس دبدابي أنبابولم قدوس ورسو نفا دما نزي أبزر آيه جيزي نتا دبدابي كابزن بابا سب نتيقو وسيلو قددا مكونن دما ورسو نفا نابوشتي إسات مئنتي كأتوا عززا تأزازو دما فتساملو قدوس فتساملو مو قدوس ورسو نفا سماعت نتقادلون بذا معلتي عوشتي إسات أتون فتساما نتم كلتا منوكسات دما رأسهم بسيفي قرصوم مو سماعتنتم بعوت فتسمو ناي سماعت ناي قدوس ورسنوفا رديت بركته يحضرنا بصلته يمحرنا امين كمون ابونا اججه يوحنس زتقرا እዞም ጻድቕ አቦና ዝተወለዱ ኣብ ኢየሩሳሌም አውራጃ ፍሉይ ስሙ ሳሬራ ኣብ ዝበሃል ቦታ እዩ። ለካቲት 28 ተጸኒሶም ሕዳር 29 ተወልዱ። አቦኦም ድላሶር ኣዲኦም ድማ እምነ ጽዮን ይበሃሉ። ክልቲኦም ክውለዱ ከለዉ ድማ ናብ ውሽጢ ናይ ወለዶም ቤት ብርሃን ወሪዱ እዩ። ወለዶም ድማ ንእግዚአብሔር ዝፈርሑ ሕያወት ክርስቲያን እዮም። አቦና ገና ካብ ዝውለዱ ኣብ 5 ዓመቶም ወለዶም ኣብ 5 ዓመቶም
ወለዶም ናብ እግዚአብሔር ቤት ሒዞሞም ከዱ ይቕሬታ ናይ እመቤትና ስእሊ ተመልኪቶም ብደስታ ተመሊኦም ሰሓቁ አምላኽ ዘወለደት ናይ ብርሃን አደ እመቤትና ቅድስት ድንግል ማርያም ድማ ካብቲ ስእሊ ወፅያ ብኸመይ ኢኻ ፈሊጥካኒ ኢላ ሓቂፋ ስዒማ ካብ ሕጂ ንድሓር ናይ ወደይ አገልጋሊ ክትከውን ኢኻ ናብራኻ ከዓ ከም ናይ መላእኽቲ ክኸውን እዩ በኣኻ ምኽንያት ድማ ብዙሓት ሰባት ክድሕኑ እዮም ኣብ ምድሪ ድማ 500 ዓመት ክትነብር ኢኻ ኢላ ባሪኻቶ ተሰወረት ካብታ መዓልቲ ንድሓር አባ ዮሐንስ ንክርስቶስ ተዋሃቡ 50 ዓመት ድማ ኣብ በረኻ እንዳተጋደሉ ነበሩ ድሕሪ 50 ዓመት ከዓ ኣብ ደመና ተጻዒኖም ብመልአክ ቅዱስ ገብርኤል መሪሕነት ናብ ቅድስቲ ሃገር ናብ ኢትዮጵያ መጹ ጻድቅ አቦና ኣብ ናይ አቡነ ተክለ ሃይማኖት ዘመን መጨረሽታ ዝመጹሉ ክኾኑ ከለው ምንኩስና ካብ ደብረ ሊባኖስ ገዳም ካብ አቡነ ተክለ ሃይማኖት ተቀቢሎም ኣብ ደብረ ሊባኖስ ገዳም ን50 ዓመት ብጾምን ብጸሎትን ብተጋድሎን ነበሩ ድሕሪኡ አባ ዮሐንስ ናብ ዝተቀረበሎም ምድሪ ብቅዱስ ገብርኤል መሪሕነት ናብ ጠገሮ መጹ እዚ ኣብ ጠገሮ ዘሎ ገዳሞም ድማ ኣብ ሰሜን ሸዋ ይርከብ ህዝቢ ብልማድ እጨገ ዮሐንስ እንዳበሉ ይጽውዕዎም እምበር ስሞም እጨገ ዮሐንስ እዩ አቡነ እጨገ ዮሐንስ መስቀል ካብ ሰማይ ዝወረደሎም ዓቢ አቦ እዮም እዚ መስቀል ድማ ኩሉ ግዜ ተኣምር እንዳሰርሐ ይነብር ኣሎ ኣብ ናይ ልደቶም መዓልቲ ሕዳር 27 እቲ መስቀል ካብ መቅደስ ወፂኡ ብካህናት ተዓጅቡ ናብቲ ጸበል ክወርድ ከሎ ካበይ ከም ዝመጸ ዘይተፈልጠ ደመና መጺኡ ኣብ ልዕሊ መስቀል ጥራሕ ረቢቡን ከምዛ ዛንጥላ ተዘርጊሑን ናብቲ ጸበል ይወርድ ኣብኡ ጸኒሑ ድማ እቲ መስቀል ክምለስ ከሎ ሓቢሩ ዓጅቡ ተመሊሱ እቲ መስቀል ናብ ውሽጢ ቤተ መቅደስ ከኣቱ ከሎ እቲ ደመና ናበይ ከም ዝተበተነ ዘከይ ተፈልጠ ይጠፍእ እዚ ኣብ ዘመንና እውን እንዳተረኣየ ዘሎ ዓቢ ተኣምር እዩ አቦና ዓቢ ተጋድሎ ከለው ሰይጣን ደቂ እታ ሃገር ብጽልኢ ከም ዝለዓልዎም ገበረ እቶም ሰባት ድማ ንአቦና ብኸመይ ከም ዘጥፍእዎም ክመኸሩ ጀመሩ ክቐትልዎም ደለዩ ግን ቅድስናኦም ብኩሉ ዝተፈልጠ ስለዝኾነ ፈርሑ ድሕሪኡ ንምንታይ ኣብ መንደርና ካብ ወዲ ንዝጠነሰት ጓል ደሊና ንሶም አጥኒሶማ ኢልና ብሓሶት ዘይንኸሶም ኢሎም ተመኸሩ ብዙሕ ወርቅን ሰልድን ንሓንቲ ጓል ሂቦም ብሓሶት ካብኦም ጸኒሰ ኢላ ክትምስክር ገበሩ አቦና ድማ ኣብ ቅድሚ ሰባት ብሓሶት ተኸሰሱ እዞም ጻድቕ ድማ ኣንቲ ጓለይ ካባይ ዲኺ ጸኒስኪ በልዋ ንሳ ድማ እወ ካባኻ ጸኒሰ ክትክሕድ ዲኻ ደሊኻ በለቶም አቦና ድማ በዚ ሓዚኖም ኣብ መንጎና ባዕሉ እግዚአብሔር ይፍረድ ምስ በሉ ኣብታ ሰዓት እታ ጓል ኣብ ክልተ ተሰንጢቃ ሞተት ደቂ እታ ዓዲ ድማ ብጣዕሚ ፈርሑ አቦና ድማ ነታ ምድሪ ረገምዋ ዝተዘርአ ዘርኢ ኣይብቆልኪ ዝተተኸለ ኣይጽደቕ ቁርጽ ውርንጭን ይፈራረቑኺ ኢሎም ረገምዋ ኣብ ደመና ተጻዒኖም ናብ ሰሜን ጎንደር እስቴ ጎንደ ተክለ ሃይማኖት ከዱ አቡነ ዮሐንስ ኣብ መላእ ኢትዮጵያ ወንጌል እንዳተዛወሩ ዝመሃሩ ክኾኑ ከለው ካብ ቅድስናኦም ዝተለዓለ ኣብ ፀሓይ 50 ዓመት ኣብ ወርሒ 50 ዓመት ኣብ ደመና 50 ዓመት ከምኡ እውን ንዓለም ብክንፎም እንዳበረሩ ኣብ ደመና 50 ዓመት ዝነበሩ ካብ ሰብ ተወሊዶም ምስ መላእኽቲ ዝተደመሩ ዓቢ ጻድቕ እዮም ኣብ ይፋት ጠግሮ በዓለ ወልድ ኣብ አፋር ኣዘሎ ኣብ መንዝ ፍርኩታ ኪዳነ ምሕረት ኣብ ደብረ ሊባኖስ ኣብ ጎንድ ተክለ ሃይማኖትን ኣብ ካልኦት ቦታታትን እንዳተዛዋወሩ ብዓቢ ተጋድሎ ነበሩ አቦና ካብ ሰማይ መስቀል ዝወረደሎም ክኸውን ከሎ ሎሚ እውን ናብ ገዳሞም ዝኸደ ሰብ ብዝወረደ ብናይ ኢዶም መስቀል ተዳቢሱ ቆይሞም ኣብዚ ጽሊሉ ማይ ድማ ብጸበሎም ተጠሚቑ በረከትን ፈውስን ይረክብ ብተወሳኺ እውን ይሕዝዎ ብዝነበሩ መቆሚኦም ብምብራኽ በረከት ምቕባል ይከኣል እዩ ቆይሞም ካብ ዝጽሊሉ ባሕሪ ደረቕ ሑፃ ይወፅእ እዩ አባ ዮሐንስ 500 ዓመት ድሕሪ ምንባሮም
ናይ عرفتي زمانهم مس بصح مدهاني عالم كريستوس مس 15 نبيات مس 12 حواريات هيرودوس مس زقتلهم مس 144 شح ህፃናት ምስ አብርሃምን ይስሐቅን ምስ ያዕቆብን ምስ ኩሎም ነገደ መላእክትን ጻድቃንን ሰማዕታትን ኩሎም አኸቲሉ መጺኡ ዓቢ ቃል ኪዳን አተወሎም ስምካ ዝጸውዐ ገዳምካ ዝረገጸ መባእ ዝሃበ ቤተ ክርስቲያንካ ዝሰርሐ ዘስርሐ ዝሓገዘ ገድልኻ ዘስምዐ ዝተርጎመ ዝኽርኻ ዝገበረ ስጋ ብዓሰርተ ትውልዲ ክምሕረልካ እየ ንስሓ ከይኣተወ ኣይክመውትን እዩ ቆልዓ መውላድ እንተዘይከኣለ ኣነ ቆልዓ ክህቦ እየ ገድልኻ ኣብ ቤቱ ንዝቐመጠ ሰብ ርኩስ መንፈስ ክፉእ ኣጋንንቲ ሕማቕ ወባእ መልአከ ጽልመት ኣይክትንክፎን እዩ ኣብ ገዳምካ መነኮስ ተተቐቢሩ ኣብ ሰማይ ክንፊ ከብቁለሉ እየ ኣይሁድ ዘይኣመነ ዘይተጠመቐ ሰብ ኩሉ ኣብ ገዳምካ መጺኡ እንተ ሓሪፉ ይቕረ ክብለሉ እየ ኣብ መቃብረይ ጎለጎታ ከም ዝተቐብረ ገይረ ክቆጽረሉ እየ ዝብል ቃል ኪዳን ምስ ሃቦም ናብ ሰማይ ዓረገ ቅዱስ ኣቦና ኣብ 500 ዓመቶም ሓምለ 29 ዓሪፎም ኣብ ጎንደር ተክለ ሃይማኖት ተቐብሩ ኣብ ሰሜን ጎንደር ዝርከብ እዚ ገዳም እዞም ጻድቅ ባዕሎም ዝመስረትዎ እዩ ነገር ግን ናይ ገዳም ስም በአቡነ ተክለ ሃይማኖት ስም ገበርዎ አቡነ ዮሐንስ ምስ ዓረፉ ብግርማኦም መሰረት ኣብ ወንዝን ኣብ ይፋትን ቁርን ድርቅን ስለዝበጽሖም ሓደ ብቁዕ ባሕታዊ ካብ በዓቶም ወፂኦም ብምኽንያት ሕሜታኹም እጨ ዮሐንስ ስለዝረገመኩም እዩ ናቱ ዓጽሚ እንተዘይ ኣምጺኡኩም ቁርን ውርጭን ድርቅን ክጠፍኣልኩም ኣይክእልን እዩ በሎም እቶም ህዝቢ ድማ ኣቦና ኣብ ጉንደ አቡነ ተክለ ሃይማኖት ምስ ተቐብሩ ድሕሪ 134 ዓመታት ብቅዱሳን እንዳተመርሑ ከይዶም ኣብ ፍርቂ ለይቲ ዓጽሞም ኣምጺኦም ኣብ ሃገሮም ስለዘቐመጡ ቁርን ውርጭን ኣብ ወንዝ እንዳቀነሰሎም መጸ ሎሚ እውን ኣብታ ዓዲ ቁርን ውርጭን እንተበዚሑ ናይዞም ጻድቅ ታቦት እንተኣውፂኦም እቲ ቁሪ ይጠፍኣሎም እዩ ኣብ ውሽጢ ጠገሮ ዝበሃል ገዳሞም ይዝርከብ ጸበሎም ብጣዕሚ ዘደንቕ እዩ ፍርቂ ዓጽሞም ካብ ጉንደ ተክለ ሃይማኖት ኣምጺኦም ኣብ ጥቓ ኣርባሃራ መድሃኒ ዓለም ኣብ ፍሩክታ ኪዳነ ምህረት መጋቢት 18 ፍልሰተ ዓጽሞም ተኸናወነ እታ ምድሪ ድማ ተባረኸት ዝተዘርአ ኣብ ቆለት ውርጭን ቁርን ቀነሰ ዝናብ እንተኣብዩ ወይ እኽሊ ዝውድእ ኣንበጣ እንተመጺኡ ታቦቶም ወፂኡ ምህለላ ይተሓዝ ሽዑ ድማ መቕዘፍቲ ይርሕቕ ዝናብ ከዓ ይዘንብ እዞም ጻድቕ ደመናን ወርሕን ፀሓይን ኣብ ኢዶም እንደሓዙ ዝጽልዩ ዝነበሩ ኣቦ እዮም ኣብ ጠገሮ ኣብ ኣዜሎ ኣብ ፍርኩታን ኣብ ካልኦት ዓበይቲ ቦታታትን ኣብ ሓደ ገዳም 50 ዓመት ብጸሎት ነቢሮም ብጠቕላላ ኣብ 500 ዓመቶም እዮም ዓሪፎም ንአቡነ ዮሐንስ ዘጠገሮ ረድኤት በረኸቶም ይሕደረና ብጸሎቶም ይምሓረና አሜን ሓምሌ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ታዲዮስ ሐዋርያ ፍልሰቱ ቅዱስ ዋርስኖፋ ሰማዕት እጭጌ አባ ዮሐንስ ዘጎንደር ወርሓዊ በዓላት ድማ ናይ ፈጣሪናን ኣምልኽናን ጎይታናን መድሓኒናን ኢየሱስ ክርስቶስ ልደት ቅድስቲ አርሴማ ድንግል ቅዱስ ጴጥሮስ ተፍጻሜተ ሰማዕት ቅዱስ ማርቆስ ዘተርማቅ ቅድስቲ ፍቅርተ ክርስቶስ ኢትዮጵያዊት ቅዱስ ዘርአ ክርስቶስ ጻድቅን ሰማዕትን ነቲ መጓሰ ኣርአያ ደኣ ኹንዎ እምበር ኣብ ልዕሊ እቶም ዝተውሃብኹም ጎይቶት ኣይትኹኑ እቲ ሓለቓ ጓሳት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ከምኡ ከዓ ኣቱም መንእሰይ ነቶም ዝዓበይኹም ተገዝእዎም ኣምላኽ ንዕብያት ይመዓቶም ንትሑታት ግና ጸጋ ይህቦም ከም ዝብል ድማ ትሕትና ለቢስኩም ንሓድሕድኩም ኣገልግሉ ቀዳማይ ጴጥሮስ ምዕራፍ 5 ፍቕዲ 3 ከም ይብለና አሜን በረከት ረድኤት ናይ ኩሎም ጻድቃናት ቅዱሳን ናይ 27 ናይ 28 ናይ 29 ቅዱሳን ስንክሳር ዘንበብናይ ኩሎም በረከቶም ይሕደረና አሜን ዝወደቀ ቃል ኮነ ዜማ በአፈ ቅዱሳን ትጓር መላእክት ተአርመልኝ አሜን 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 ወለኩለ መላእክት ሰማይ አሜን አቡነ ዘበሰማያት
يتقدس اسمك تمصى منجستك ويكون فقدك بكما بسماي كما بمدر سيساينا زلل التنا هابني مهدك لنا أبسانا وجقاينا كمان هنا نهدك لزعب بسرنا تابعنا نجزي وستمسوت علاتنا النوبال هنم كله كيس مزاكيت منجست هايلو سبات العالم آمين بسلام قدس جبريل مراك أوجزت يا مرام سلام لك دينجر بناتي ودينجر بسقاتي مجزي ورصبا سلام لك بروك أنت ما نصورك فراكرتك تفاسيك سيت أو مريم تسقع ملته وداسي ملته موجس أجزاء مسلك سعالو صليها فكر ولشي إيسوس كريستوس كما يسرى لنا هتعوينا تماهيت أنك لانش آمين سوات لإجزاء ولا ولادته دينجل ولا مسكلو كبر آمين سنك سار دسمع زنبب فورقوي تعبلب ويعنبب آمين